ድሕሪ ኩሉ ሰላመይ እታ መሓዛይ ካብ ስደት ከም ዝተመለሰት ኣነ ድማ ብምስጢር ከም ዝረኸብክዋን ፈሊጣ ክትጨቅጭቀኒ ክትበኣሰኒ ወይ ክትስተማስል ኣይደለየትን። በቃ ስቕ መሪፃ ሰላም ሰላም ተኸታተልቲ ዩቲዩብ ቻናል ኣሉጓል ትግራይ ከመይ ኔኹም ከመይ ቀኒኹም? ኣነ ሰላም እየ እግዚአብሔር ይመስገን። ከምቲ ኣነ ሰላም ዘለኹውን ንስኻቶም ብዘለኹምዎ ሰላም ፍቅሪ ጥዕና ሓድነት እዩ ምናየልኩም ኩራት ኣሕዋተይ እና እዛ ቪድዮ ብላይክ ጀምርዋ ኩለኩም ደለኹ ኩራት ኣሕዋተይ በእውነት ላይክ ያው እንደይ ትሰብ ቪድዮ ዘይምስጦ ወይስ እንታይ እዩ እንደ ዝሮ የፈለጥኩና ብዙሕ ቪድዮ ሰብ ጀሚሩ ንሓደ ገድዩ ግዛዕ ብዙሕ ኣይረአለይ ኩለኩም ደለኹ ኩራት ኣሕዋተይ ኩለኩም ብመጀመርያ ጀሚርኩም ክሽካዕ መጨረሻ ርእይዎ ኩለኩም ይደሊ ሳብስክራይብ ዘገበርኩም ከዓ ሳብስክራይብ እናገበርኩም ኣቱም ርእይተኹም ኩሉ ግዜ ተተባብዑን ድማ እግዚአብሔር ኣምላክ የክብረለይ ሎሚ እውን ጎኒ ይኮንኩም ኣተባብዑን ብዘግደልክዎ ብዘንጠኹም ጎድላ ዓረምኩም ኩለኩም ደሊ ካብዚ ዝሓለፈ ሳልሳይ ክፋል ተገዲደ ዝኣተኽዎ ቃንዛ ሓቀኛ ዛንታ ትብል ነይራ ሳልሳይ ክፋል ኣቋሪጥና ነርና ራብዓይ ክፋል ቅፅላ እየ እዚ ድማ ራብዓይ ክፋል ሒዘልኩም መፅአ እኒኹ ከየን ዋሕልኩም ላው ከብለኩም ኩራት ኣሕዋተይ ጌጋ ኣብ ርእሲ ጌጋ ክፍፅም ከለኹ እንታይ ዓይነት ሰብ እየ ዝቕየር ዘለኹ እናበልኩ ዋላ ለነፍሰይ ክፈልጣ ኣይከኣልኩን ውሽጠይ ገና ኮይኑኒ ሰላመይ እታ ለዋ እታ ፈቃር ንዓይ ኩሉ ነገረይ ዝነበረት ኳልያ ኣነ ግን ኣይሓገዝኽዋን ኣብ ክንዲ ፍቅርን ሰላምን ምሃብ መዓልታዊ ቃንዛ ጥራይ እየ ይምግባ ነይረ እቲ ንፁህ ልቢ ብሰንከይ ክሳቐ ክሪኣ ከለኹ ሕልናይ ዕረፍቲ ኣይረኸብኩን። ድሕሪ እዚ ኩሉ ሰላመይ እታ መሓዛይ ካብ ስደት ከም ዝተመለሰትን ኣነ ድማ ብምስጢር ከም ዝረኸብክዋን ፈሊጣ ክትጨቅጭቀኒ ክትበኣሰኒ ወይ ክትስተማስል ኣይደለየትን። በቃ ስቕታ መሪፃ ብዛዕባ እዚ ጉዳይ እዚ ሓንቲ ቃል እኳ ክትዛረብ ኣይደለየትን። እዚ ስቕታኣ ግን ካብ ናይ ሓዊ መዋግእቲ ንላዕሊ እዩ ዘፍርሕ ነይሩ። ኣነ ግን ካብ ጌጋ ክእረም ኣይከኣልኩን። ኩሉ ግዜ ምስታ መሓዛይ ምርኻብ ኣየቋረፅኽዎን። እዚ መሪፀዮ ዘለኹ መንገዲ ናበይ ገፅ ክወስደኒ ከም ዝኾነ ብሓቂ ኣይተረድአንን ነይሩ። ኣእምሮይ ተዓፅዩ ነበረ። ሰላመይ ደኣ እንታይ ሓሲባ እያ ክትዛረበኒ ዘይደለየት ብምባል ሕቶ ገበርኩ። ጨኪና ዶ ብሓንሳብ እናሓዋርን ክትውስን እናበልኩ ክፈርሕ ጀሚረ። ውሽጠይ ብራዕዲ ተዋሒጠ ግን ከዓ ንእግረይ መንገዲ ገና ልበይ ላንጋ ላንጋ ኾነ። ስለ ዝነበረ ሓደ ንፁር ውሳነ ክውስን ኣይከኣልኩን። ኣብ መንጎ ክልተ ተሰቒለ ተረፍኩ። ሓንቲ ነገር ግን ኣፀቢቓ ትበርህለይ እያ ንሰላመይ እተኸሲረያ ብርግፅ እዙይ ንዓይ ዘይፃወር ዓብዪ ናይ ሂወት ቃንዛን ክሳራን ምዃኑ ኣፀቢቐ ይርደአኒ እዩ ነይሩ። እቲ ዝዓበየ ሃብቲ ንሳ ምዃና እናፈለጥኩ ስለምንታይ እየ ምስ ሓዊ ዝመረፅ ነይረ? እዚ ናይ ሰላመይ መሪር ስቕታ ናይ ማዕበል መእተዊ ድዩ ነይሩ? እቲ ላንጋ ላንጋ ልበይ ኸ ንሳ ካብ ኢደይ ምስ ወፀት ዶ ይኸውን ዝነቅሕ? እቱ ዘይተረፈ ናይ መወዳእታ ውሳነ ሰላመይ ከ እንታይ ይኸውን ይኾን? ብዝምባል ኣብዚ ራብዓይ ክፋል ወዲእና እኒና በእውነት ብጣዕሚ ሓፃር እያ እዛ ቪድዮ ኩላትኩም ርኢኹም ኣተባብዕ ንክለኩም ይደሊ። ኣብ ሓምሻይ ክፋል ከዓ ብዝበለፀ ሒዘ ክመፅእ እየ። ክሽካዕ ሓምሻይ ክፋል ንመፃኩም ከዓ ሰላም ቅሳነት ትራህዋ በቢ ዘለኹምዎ ይምነወልኩም እና ክብራት ኣሕዋተይ ስሰና እዩ ኩለኩም ደሊ በእውነት ብጣዕሚ ሓፃር እያ እዛ ቪድዮ ብጣዕሚ ከዓ መሳጢት እያ መሃሪት እያ ሓፅር ዝበለት እያ እና ክብራት ኣሕዋተይ ኩለኩም ርአየለይ ኩለኩም ይደሊ ክሽካዕ ብሓድሽ ቪድዮ ሓምሻይ ክፋል ንመፃኩም ከዓ ስሰላሙ ንኣኻቱም ስሰናዩ ሰናይ ቅንያት ኣሕዋተይ ቻዋት